ከመይ ዝኣመሰለ ሄሊኮፕተር ዝሕልፍ ዳስ ተኺሎም እምበር ኣመሪዖሞ። ቧ። እሞ እንታይ እዩ ጸገምካ ኣታ መዓረይ? ከም ኣባ ጎበየ ጎሰስ እንዳበልካ ትበሊ። ግድን ድየ ክነግረኪ ዘለኒ ማንቲለ መዓረይ? ሰማይ ሰማይ በሪርካ ካሊፎርንያ ክረአ። ኣብ ቅድሚ ሻውል እኮ ኣሜሪካ ሸበጥ እያ ንብለኪ ኣለና እቲ ሚኮ ዓይነይ። ሄሎ። ሄሎ ኣሞረ። ኣሞራ ብላዕ ጓል። ኣሞ ወድኺ እዩ። ዋ፣ ኢዳ ጓል 50 ዓመት ኮይኑ ድዩ ዝረኣየካ ዘለኹ? ኬሮ ዶ ኣለኪ? ደልየ ኣለኹ። እንታይ? ያ ውላደይ ዓኽ፣ በይቢ ንዑንዱ ገለ ደሊ ኣለኹ። ካባኺ ደቂሰ ምሳኽስ ክጠንሲ ደሊ ኣለኹ ብለኪ ኣለኹ። ንመን ንዓይ? ሲራክ! ዋ! እሞ እንታይ ዘሰንብድ ኣለካ? እዚ ሰብ እዚ ኣብ ህይወትና ካብ ድመጽእ ሰላምና ጠፊኡ። ከምዚ ጥንሲ ገለ ከይጋጥመኪ ግን ቁሩብ ጥንቅቕ በሊ ኢኺ። ዋ፣ እንታይ ማለት ጥንሲ ወዲ ጥንሲ? እቲ ክብረተይ ብነጻ ከወፍዮ ኸ ቀሊል ጌርክዮ ማለት ድዩ? ሰናይ። እ? እንታይ ዝበሎ ኣጋጣሚ እዩ እዚ? ንዓይ ከማን ከይገረመኒ ተረፈን። ነየን የቕሊለ ክጥምቶ? ነዛ ንኸብዳ ጥራይ ትነብር ሰብ ሓላፍነቱ ረሲዑ ኣሽሓት ምፍሳስ ድየ ኣቕሊለ ክጥምቶ? በየናይ መለክዒ ከቕሊለ ክጥምቶ? ኣነ ንኽነብር ኢለ ዘይገብሮ ነገር የለን። እንታይ እሞ ዓብሰለይ? ዓቢ ዓራት ረኺበ ግን ክድቅስ ኣይከኣልኩን። ዝብላዕ ረኺበ ግን ክጸግብ ኣይከኣልኩን። ዓቢ ገዛ ሒዘ ግን ሰላም ክረክብ ኣይከኣልኩን። ነዚ ዲኺ ህይወት ሓሲብክዮ ሳላይ ትብልኒ ዘለኺ? ግደፍኒ በጃኺ ኢለኪ። ንዓይስ ጸሓይ ንፋሰይ እንዳተሃረምኩ ዝረኽቦ ዝነበርኩ ምሓሸኒ። ስለምንታይ እሞ ማዕረ ክንድኡ ክትጋገዪ ወሲንኪ? ነውሪ እኮ እዩ፣ ሓጢኣት እኮ እዩ። ኣነ ብህይወት ከለኹስ ምስ ሰብኣይ ትጸዊ ሚካል ከይከውን። ስንክልና ናይ ዓይኒ ጥረ ነገራት ናይዛ ዓለም ምርኣይ ዝኽልክለካ እምበር፣ ራኢኻን ሕልምኻን ከም ዘይክልክለካ ካባኻ እየ ተማሂረ። ኣዝዩ ሕማቕ፣ ሕማቕ ዝኾነ ህይወት እየ ዘሕልፍ ነይረ። ጥበብ ጸጋ እዩ፣ ውርሻ ኣይኮነን። እዚ ናተይ ኩሉ ዘለኒ ኸኣ ኩሉ ናይ ፈጣሪ እዩ። ብጻይ ዝበልክዎ ክኽሕድ ይጅምር። ሸውሃቱ ርህሪሁ ንኹሉ ዘቃልል። ጽቡቕ ዝገብር ጽቡቕ ዘይፈዲ ከሕልፎ ዶ ተሰዲ። እዚ ጉራምራ ዝሕብሩ እዋን፣ ኪንዮ እዋን፣ ሚዛን ተበልናዮ እውን ዘይዓየረና ኣይኮነን። ገለን ንተስፋ ከም ስንቂ ዘለኣለም ኣቐሚጦም፣ ብርሃን ከቑሙ ዝጽዕቱ ለባማት፣ በእምሮን ብልብን ጽባሕና ብዓቕሊ ዝቕምሩ ቅኑዓት እናሃለዉ፣ ኣንጻር እዚ ጫፍ ምስሊ ድማ ንጥልመት ከም ጽድቂ፣ ንገንዘብ ከም ስንቂ ተኾልኪሎም፣ ሓድሕድካ ተፋጠጥ፣ ደም ተፋሰስ፣ እምነትካ ደርቢ፣ ንኸብድኻ ንበር፣ ፍቕርኻ ቅተል፣ ሓድነትካ ብተኽ እናበሉ፣ ንህዝቢ ዓለም ኣብ ኣደባባይ ዝሰብኩ ምሩያት ዝወገነ እንተመሰለ፣ ጽባሕ ምስ ጸሓየ ግን፣ እዚ እዋን ቀልባዕባዕ ምዕራፍ ክግበረሉ ከሎ፣ ነቲ ቅኑዕ ኮነ ነቲ ጣልማይ፣ ነቲ ሓረስታይ ኮነ ነቲ ነጋዳይ ዘዝዘርእዎ ዓጺዱ፣ ዋጋ ግብሮም ትሕጋጎም ተሚኑ፣ መዝገቡ ከም ዝዓጹ ሓደ እኳ ክዝንግዕ የብሉን። ጽባሕ ማዕረ እቲ ብርሃን ረኺቡ ዝፍሳህ ውጹዕ፣ ሕፍረት ጸቒጥዎ ዝድፋእ ኣራእስ እውን ክህሉ እዩ። ምኽንያቱ ዓለም ከምኡ ስለ ዝኾነት።